ሰላም ዝኸበርኩም ኣብ ርሑቕን ቀረባን ኮይንኩም መደባተይ ትከታተሉ ዘለኹም ኣሕዋት፣ ኣብ ዘለኹሞ ጽቡቕ ክትህልዉ ተስፋ እንዳገበርኩ፣ ንሎሚ እውን ከምቲ ልሙድ ጠቓምን ኣገዳስን ዝኾነ ትሕዝቶ እየ ሒዘልኩም መጽየ ዘለኹ። ከምኡ ድማ ንብተደጋጋሚ ክሰርሓልኩም ብዝሓተትኩምኒ መሰረት ንኹሉ ንደቂ ተባዕትዮ ይኹን ደቂ ኣንስትዮ ከምኡ እውን ንቆልዑት ክንጥቀመሉ ንኽእል፣ ብፍላይ ድማ ንጨጉርና ዝምዘዝን ዝሰባበርን ውሑድን ዘይነውሕን ጨጉሪ ንዘለና፣ ጨጉርና ጥዕና ዘለዎ ኮይኑ ካብ ስሩ ክተርርን ከይስበርን ከይምዘዝን ዝሕግዝ፣ ከምኡ እውን ሓድሽ ጨጉሪ ከብቁለልና ዝኽእል ናይ ሮዝሜሪ ወይ ድማ ቆጽሊ ኣዝማሪኖ ግቡእ ኣሰራርሓ ዘይቲ፣ ከምኡ ድማ ዝተፈላለየ በዝማሪኖ ዝስራሕ ንጨጉርና ኣዝዩ ጠቓሚ ዝኾነ ትሕዝቶታትን ግቡእ ኣጠቓቕምኡን ክንርኢ ኢና። ስጋብ መወዳእታ ምሳይ ጽንሑ። ቅድሚኡ ግን ነዛ ቪድዮ ሓደሽቲ ዝኾንኩም ሳብስክራይብ ብምግባር ኣባላት ናይ ቻነለይ ክትኮኑ ብኽብሪ ይዕድመኩም። እዛ ንሎሚ ንሰርሓ ንጨጉርና ብዙሕ ጥቕምታት ዝሓዘት ትሕዝቶታት ንምስራሕ እምበኣር ኣዝማሪኖ እዩ ከድልየና። ዝደረቐ ኣዝማሪኖ ቀሪበ ኣለኹ። እንተደሊና ድማ ብፍሬሽ ኣዝማሪኖ ክንሰርሖ ንኽእል ኢና። ኩሉ ሓደ እዩ ማለት እዩ። መጀመርያ እምበኣር ንጨጉርና ከም ስፕሬይ ክንጥቀመላ ንኽእል ኣዝያ ውጽኢታዊት ትሕዝቶ ኢና ክንሰርሕ። ንዓ ክንሰርሕ ድማ ኣዝማሪኖ ከምኡ ድማ በይሊፍ ወይ ድማ ወረቃር ከድልየና እዩ። ንኽልቲኡ ብማይ ኣፍሊሕና ድማ ክንሰርሖ ኢና። በይሊፍ ወይ ድማ ወረቃር ንጨጉርና እውን ብዙሕ ጥቕምታት ዘለዎ ኮይኑ፣ ገለ ካብ ጥቕምታቱ ድማ ንጨጉርና ካብ ስሩ ንኽተርርን ከይምዘዝን ከይሰባበርን ይሕግዘና። ንቆርበት ናይ ርእስና እውን ካብ ዝተኣከበ ርስሓትን ዝሞቱ ቆርበትን ከምኡ እውን ዝተፈላለየ ዓይነት ባክቴርያ ከጽርየልና ይኽእል እዩ። ብተወሳኺ ጨጉርና ክበዝሕን ሓድሽ ጨጉሪ ንምብቋልን እውን ይሕግዘና እዩ። ብሓጺሩ በይሊፍ ብጣዕሚ ጠቓሚ ቆጽሊ እዩ። ካብ ዝሓለፈ ቪድዮታተይ እውን ብፍሉይ ብናይ በይሊፍ ዝስራሕ ትሕዝቶ ኣዳልየ ነይረ። እሳታ ቪድዮ እውን ብፍሉይ ንደቂ ተባዕትዮ ንጭሕሚ መብቆልን መብዝሕን ተርኢ ቪድዮ እያ ነይራ። ዘይረኣኹማ እንተሊኹም ኣብ ፕሌሊስት ክትረኽብዋ ትኽእሉ ኢኹም። ቀጺልና ድማ ነቲ ኣዝማሪኖን በይሊቭን ኣብ ሓዊ ክንስኽትቶ ንኽእል ጽሩይ ድስቲ ወይ ድማ ባዴላ ካብቲ ኣዝማሪኖ ክልተ ማንካ ዓብዪ ዝኸውን ወሲደ ኣለኹ። ምስኡ ድማ ሰለስተ ሓባ በይሊፍ ከድልየኒ እዩ። ነዚ ዓቐን እዚ ድማ ብሓደ ኩባያን ፈረቓን ማይ ጌርና ከዲና ን10 ደቂቕ ዝኸውን ብትሕት ዝበለ ሓዊ ከነፍልሖ ኢና። እዛ ስፕሬይ ክንሰርሓ ከለና ናይ ግድን ከዲና ኢና ከነፍልሖ ዘለና፣ ምኽንያቱ እቲ ናቱ ጥቕሚ ብሃፋ ከይከይድ መታን ሓዊ ኣትሕት ኣቢልና ከዲና ሕብሩ ስጋብ ዝቐይር ከነፍልሖ ኢና። እዚ ድማ ኣብቲ ሃፋ ዘሎ ጥቕሚ ንቆርበት ናይ ጨጉርና ከይደርቕን ክትርክስን ወዝ ዘለዎን ክኸውን ዝገብር ስለ ዝኾነ ከይነጥፍኦ መታን ኢና ከዲና ነፍልሖ ማለት እዩ። ብኸምዚ ምስ ኣፍላሕናዮ ድማ ረኣየኦ ሕብሩ ቀይሩ ኣሎ። ከምዚ ዓይነት ክመጸልና እዩ። ህድእ ምስ በለ ወይ ድማ ምስ ዝሓለ ድማ ክንጥቀመሉ ክንጅምር ኢና። እሱ ስጋብ ዝዝሕለልና ድማ እታ ካልኣይቲ ኣዳልያ ዘለኹ ትሕዝቶ ናይ ኣዝማሪኖ ዘይቲ ከነዳሉ ኢና። ዘይቲ ናይ ኣዝማሪኖ ንምስራሕ እውን ዝደረቐ ኣዝማሪኖ እየ ክጥቀም። ኣብዚ እውን ፍረሽ ክንጥቀም ንኽእል ኢና ዘለና ማለት እዩ። እዚ ሕጂ ዘርእየክን ኣሰራርሓ ናይ ዝደረቐ ኣዝማሪኖ እዩ ክኸውን። ፍረሽ እንድሕር ኮይኑ ካልእ ዓይነት ኣገባብ ጌርና ኢና ንሰርሖ። ነዚ እውን ነዚ ደረቕ ኣዝማሪኖ ማለት እዩ ኣጸቢቐ ፓውደር ስጋብ ዝኾነለይ ብመጥሓኒ ናይ ቡን ገይረ ክጥሕኖ እየ። እዘን ሕጂ ዝጠቕማኒ ንዘን ዝሰርሓለን ዓቐን ጥራይ እየ ክወስድ። እዚ እውን ጥሒንናዮ ዝጸናሕና ክኸውን የብሉን። ሽዑ ንሽዑን ጥሒንና ኢና ክንጥቀመሉ ዘለና። ከይነፍስ ወይ ድማ ጥቕሙ ከይከይድ ማለት እዩ። ጥቕምታት ሮዝሜሪ ወይ ድማ ኣዝማሪኖ ንጨጉርና ድማ ኣዝማሪኖ እቲ ቀንዲ ጥቕሙ ኣብ ቆርበትና መሳጅ ጌርና ክንለኽዮ ከለና ንዑደት ናይ ደም ዘበራብር ብምዃኑ ሓድሽ ጨጉሪ ከብቁለልናን ንጨጉርና እውን ካብ ምምዛዝ ክከላኸለሉን ከትርሮን ይኽእል። ንቆርበትና እውን ብዕሙቕ ዝበለ የጽርየልና። ንዝኾነ ኣብ ቆርበት ናይ ርእስና ዝርከብ ሰሓ ይኹን ፎሮፎር ከምኡ እውን ዝኾነ ዓይነት ባክቴርያ የህድኣልናን የጽርየልናን። ንጨጉርና ድማ ጥዕና ዘለዎ ኮይኑ ክበቁልን ክተርርን ክነውሕን ድማ ይሕግዘና እዩ። ከምዚ ጌርና ኣድኪምና ፓውደር ስጋብ ዝኸውን ምስ ጠሓናዮ ድማ እቲ ዓቐን ንዓና ዝኣኽለና ኢና ክንወስድ። እቲ ንጥሕኖ ግን ንሽዑ ጥራይ ንጥቀመሉ ክኸውን ኣለዎ ማለት እዩ። ጥሕን ኣቢልና ሽዑ ከነዳልወሉ ኣለና። ከምቲ ኣቐዲመ ዝበልክዎ ከይነፍሰና መታን። እተን ዝጠሓንክወን ኣዝማሪኖ ድማ ኣብ ጽሩይ ናይ ቤትሮ ዝኾነ ኮንተይነር ዝገጥም መኽደኒ ዘለዎ ማለት እዩ ኣዳሊና ኣብኡ ዓቐን ወሲድና ዘይቲ ክንገብረሉ ኢና። ንኽልተ ማንካ ዝኸውን ፓውደር ናይ ኣዝማሪኖ ድማ ሓደ ኩባያ ዘይቲ ክገብረሉ እየ። ተጠቂመሉ ዘለኹ ዘይቲ ድማ ኦሊቭ ኦይል ወይ ድማ ዘይት ዘይቱን እዩ። ኣብዚ ድማ ዝኾነ ካልእ ዓይነት ዘይቲ ጌርና ክንትክኦ ንኽእል ኢና። ኣብ ክንዲ ዘይት ዘይቱን ዘይት ስምስም እውን ክንጥቀም ንኽእል ኢና። እዚ ከም ምርጫና እዩ። ከምዚ ጌርና ዘይቲ ምስ ገበርናሉ ድማ ጽቡቕ ጌርና ነቲ ኮንተይነር ከዲንና ብተወሳኺ ብግስጤር ጌረ ክሽፍኖ እየ። ንኹሉ ኮንተይነር ብላዕልን ብታሕትን ጽቡቕ ጌርና ሸፊንና ድማ ኣብ ጸልማት ቦታ ብውሑድ ን10 መዓልቲ ወይ ድማ ካብኡ ንላዕሊ ኣብ ጸልማት ቦታ ከነጽንሖ ኢና። ኣብዚ ናይ ክሽነ ኣርማድዮ ኣእትየ ከጽንሖ እየ። ኣብዚ ግዜ እዚ ድማ ኩሉ ግዜ ኩሉ መዓልቲ ማለት እዩ ጸጸኒሕና ክንጉዝጉዞ ኢና። ጽቡቕ ገይሩ ክተሓሓዘልና መታን። ድሕሪ 10 መዓልቲ ስጋብ ክልተ ሰሙን ከዲንና ኣብ ጸልማት ቦታ ምስ ኣጽናሕናዮ ድማ ኣስፊፍና ክንጥቀመሉ ክንጅምር ኢና። ኣብዚ ኣብ ክንዲ ግስጢር ዝኾነ ሽሕ ጎማኖ መሳሊ ረጒድ ጨርቂ ጌርና ክንከድኖ ንኽእል ኢና። ኣብ ብርሃን ዘይኣትዎ ቦታ ድማ ከነጽንሖ ኢና ማለት እዩ። ብኸምዚ ድማ ዝበለጸን ጠቓምን ኣዝዩ ውጽኢታዊ ዝኾነ ዘይቲ ናይ ኣዝማሪኖ ብዝቐለለ መንገዲ ኣብ ገዛና ከነዳሉ ከምኡ እውን ብቐሊሉ ክንጥቀመሉ ንኽእል ማለት እዩ። ክንጥቀመሉ ከለና ድማ ኣገባብ ኣጠቓቕምኡ ድሕሪ ክልተ ሰሙን ኣጸቢቑ ምስ ተተሓሓዘልና ማለት እዩ። ብደቂቕ መስፈፊ ወይ ድማ ብሻሽ ጌርና ኣስፊፍና ኣብ ጨጉርና ን2 ደቂቕ ዝኸውን ንኹሉ ቆርበት ናይ ርእስና ለኺና መሳጅ ክንገብሮ ኢና። ቀጺልና ድማ ስጋብ ጫፍ ጨጉርና በቲ ዘይቲ ለኺና ን2 ሰዓት ስጋብ 3 ሰዓት ኣጽኒሕና ድማ ብሻምቦ ከምቲ ልሙድ ኣተሓጻጽባና ክንሓጽቦ ኢና። እዚ ድማ ኣብ ሰሙን ካብ ሓደ ስጋብ ክልተ ግዜ ክንጥቀመሉ ንኽእል። ከምኡ ድማ ካብኡ ንላዕሊ ዓቐን ኣዳሊና እውን ንነዊሕ ግዜ ከይተባላሸወ ክንጥቀመሉ ከምኡ እውን ከይተባላሸወ ክጸንሓልና ይኽእል እዩ። ኣብዚሕና ከነዳልዎ ንኽእል ኢና። ከምዚ ጌርና መዓልታዊ እንዳጎጽጎጽና ድማ ን15 መዓልቲ ጸኒሕና ከምዚ ዓይነት ዘይቲ ከነዳሉ ንኽእል። ከም ኣማራጺ ድማ ኣዝማሪኖ ድሩቕ ፓውደር ጌርና ጥሒንና ኣብ ዝኾነ ንጥቀመሉ ማስክታት ቁሩብ ዓቐን እንዳወሰድና ክንጥቀመሉ ንኽእል ኢና። ንኣብነት ምስ ኣርባዕተ ማንካ ርግኦ ፍርቂ ማንካ ካብዚ ናይ ሮዝሜሪ ፓውደር ጌርና ንጨጉርና መሳጅ ጌርና ብምልካይ ዝበለጸ ማስክ ክንሰርሕ ንኽእል። ብተወሳኺ ድማ ኣብ ማስክታት ሕኛ ይኹን ጋባ ንጥቀመሉ ግዜ እውን ካብቲ ፓውደር ኣእቲና ክንሰርሖ ንኽእል ኢና። ሮዝሜሪ ንጨጉርና ብዙሕ ጥቕምታት ዘለዎ ብምዃኑ ድማ ዝተፈላለየ መልክዕ ክንጥቀመሉ ከምኡ እውን ለውጢ ክንርእየሉ ንኽእል። ቀጺልና ድማ ነታ ዘዳለናያ ስፕሬይ ናይ ኣዝማሪኖን ቤይ ሊቭን ዝሒላትልና ኣላ። ምስ ዝሓለልና ድማ መማዩ ኣጽሪርና ኣብ ስፕሬይ ክንገብረሉ ንኽእል ኮንተይነር ገልቢጥና መዓልታዊ ክንጥቀመላ ኢና። እዛ ስፕሬይ እዚኣ እውን ንጨጉርና ኣዝያ ውጽኢታዊት ኮይና ኣገባብ ኣጠቓቕማኣ ድማ ኣብ ጽሩይ ጨጉሪ ኣብ ቆርበትና ማለት እዩ ስፕሬይ ጌርና መሳጅ እንዳገበርና ለኺና ካብኡ ድማ ንኹሉ ጨጉርና ማለት እዩ ለኺና ኣብ ርእስና ክንገድፎ ኢና። ምሕጻብ ኣየድልዮን እዩ። ኣብቲ ጨጉርና ንሕጸበሉ መዓልቲ ድማ ኖርማል ብሻምፖ ተሓጺብና ከምኡ ካብዚ ስፕሬይ ንለኽዮ። መሳጅ እንዳገበርና ከይሓጸብና ማለት እዩ። እዛ ትሕዝቶ እዚኣ ድማ ብኸምዚ ዓቐን ኣዳሊና ንሓደ ሰሙን ኣብ ዝሑል ቦታ ከይተበላሸወት ክትጸንሓልና ትኽእል እያ። ድሕሪ ሓደ ሰሙን ድማ ከምዚ ጌርና ብኸምዚ ኣገባብ ሓድሽ ስፕሬይ ነዳሉ። ሓድሽ ሓድሽ እንዳዳለና ድማ ብኸምዚ ኣገባብ ክንጥቀመላ ንኽእል ማለት እዩ። እዛ ትሕዝቶ እዚኣ ድማ ንጨጉርና ኣዝያ ጠቓሚት እያ። ብፍላይ ድማ ጨጉርና ንሰባበርን ዝምዘዝን እንተኾይኑ ኣብ ሓፂር ግዜ ለውጢ ክንርእየላ ንኽእል ኢና። ኣብዚ ኣገባብ ኣሰራርሓ ናይዛ ትሕዝቶ ድማ ቤይሊፍ ዘይብልና እንተኾይኑ ብኣዝማሪኖ ጥራይ ጌርና ክንሰርሓ ንኽእል ኢና። ብኸምዚ ድማ ንጨጉርና ኣዝዩ ጠቓምን ኣገዳስን ንብዝተፈላለየ ጸገማት ናይ ጨጉርና ክፈትሓልና ዝኽእል ብቐሊል ኣገባብን ብሕሱር ዋጋን ኣብ ገዛና ዘይቲ ናይ ኣዝማሪኖ ከምኡ እውን ስፕሬይን ነዳሉ። ከምኡ እውን ዝተፈላለየ ናይ ጨጉርናን ቆርበትናን ንምክንኻን ዝጠቕሙና ትሕዝቶታት ብዙሕ ዓይነት ቪድዮታት ኣብ ፕሌይሊስት ፈላለየ ኣእትየልኩም ኣለኹ። ነቶም ዘይረኣኹሞ ከምኡ እውን ነዛ ቻነለይ ሓደሽቲ ዝኾንኩም ኣቲኹም ክትርእዩ ትኽእሉ ኢኹም። ንዝሰርሖ መደባተይ ብቐዳምነት ንኽትከታተሉ ድማ ሳብስክራይብ ኣይትረስዑ። ሕራይ እምበኣር ናይ ሎሚ ቪድዮይ እዚ እዩ ነይሩ። ላይክ፣ ሼር፣ ሳብስክራይብ ኣይትረስዑ ኢኹም። ንቐጻሊ ንዓኹም ይጠቅም እዩ ዝበልኩ ኣገዳሲ ቪድዮ ሒዘ ስጋብ ዝምለሰኩም ሰላም።